Ethiopia, a land that once stood as a symbol of African pride and independence, but today Ethiopia is standing on the edge. Inflation above 20%, a collapsing currency, and a government preparing for another war, this time not just with its neighbors, but against itself inside the country. The Amhara Fano forces are locked in a bloody war with the Ethiopian government. In Oromia, the Oromo Liberation Army continues to fight what they call a war of resistance, but for civilians, it's genocide. Innocent people are dying every day, while the government seems more focused on fighting foreign wars than stabilizing its own land. كم نريد لنا إثيوبيا is at the breaking point ዝብል ዘረባ ኢና ንሰምዕ ዘለና ኢትዮጵያ ኣብ ሓደገኛ ማዕዘን ትኸይድ ከም ዘላ ሓደጋ ብየማንን ፀጋምን የንፀላልዋ ከም ዘሎ እዩ ዝንገር ዘሎ ዝቕባበ ናይ ቁጠባ ክኸውን ይኽእል እቲ ዝቕባበ ከምኡውን ምኽፋል ናይ መነባብሮ ናይ ሴኪሪቲ ፀገም ልዕሊ ኩሉ ድማ ኩናት ሓትሕድ ኣብቲ ዓዲ ናብ ዝበኣሰሎ ሕጂ ድማ ካብ ሕማቕ ኩናት ሓትሕድ ድማ ናብ ዝገደደ ናብ ኩናት ናብ ኤርትራ ኣብ ተኸደሉ ዘላ እቲ ሃገር ኣብ ዝለዓለ ብድሆ ኣብ እትርከበሉ መድረኽ ናብ ዝገደደ ክመርሓ ዝደሊ መራሒ ኣጋጢምዋ ከም ዘሎ እዩ ዝንገር ዘሎ ኩሉ እዚ ነገራት እዚ ድማ ብብዙሕ መንገዲ ዝተፈላለየ ትርጉም እዩ ዝወሃበ ዘሎ ሓንቲ ኣገዳሲት ኢንተርቪው ተኻይዳ ኣላ እስከ ስምዕዋ 120 sometimes we are 130 million. What are the top two most important issues to you? I wonder if you factored in your assessment. The intervention by IMF and World Bank has not worked. It just made things worse. What is the state of the economy that make you to make this assessment about a war economy? كم تريو زلهم جوار محمد أقداسي انترفيو جيرلو اتي انترفيو دما ببزح من قد يزرزلو نقطبا نايت هاجر كونتات نايت هاجر كوينات مسير ترى كوينات أبكرنا أفريقيا زلو نابي قصو كخيد كم زغل بزح سجمنتي زلو دون وري كل جزية اتزبالت أكفال نايتار استي كندما عاد جزيتات نتمعاد جزيهم سيفا بينا نابانا زغنعي أقداسي زربا زيادة حتونيرا نسمعيا عبس الوازلو يا نابد ما مردية. In a recent interview, the former president of Somaliland, how the diplomatic pressure played a significant role in terms of, I think, hindering to that end of the weakening of our foreign policy. I would love to have more, foreign policy experts to discuss further about this because we would really need to, unpack these dynamics as we go forward. You are cautioning against all these odds stocked against Ethiopia. A collapsing economy, a demoralized population, a military that is not in a cohesive and strong position. These aspects and a diplomacy that is not in favor of Ethiopia. Assume all these cautions that you are sending out, telegraphing at the moment, cannot be heeded by the powers that be in Addis Ababa, and a war breaks out. What happens then? You warned that the consequences are going to be dire. انتهى تبلو زلا صبوغ يركم كسمعوا إلي نتهم تسمعوا جوار أبزح أقاطاميتات إثيوبيا نكوينات زخون عقمية بالله بحاليو كابت زبلو بزح نتبتات مالت حادي قطبنا إثيوبيا كم أب زبلو زي كونه ترى من بابرونا هزبي أنت تليفون على لكم دولوا يول نو أبي إثيوبيا سبن تلقى ويوني إثيوبيا تفلطون دحروينكا أبي أحمد زبلو زلون ترى إثيوبيا وزن برو زلون سماي مدرن في اللي زلو ስለዚህ እታ ሃገር ኣብ ከቢድ ቅቕስሎ ድሕሪ ቆጠባዊ ፀገም ድማ ናይ ሴኪሪቲ ፀገም ሰባት ብሰላም ክነብሩ ኣይክእሉን እዮም ዘለዉ እቲ ዝዓበየ ስጋት ናቶም ድማ ቆጠባ ኪኑ ድማ እቲ ሴኪሪቲ ወይ ከዓ ርቃት ዘይምህላው ናይ ነፍስኻ ስጋት ኩሉ ግዜ ምህላው እዚ ኣብ ልዕሊኡ ድማ ኣዝዩ ድኹም ዲፕሎማሲ ዘለዋ ኢትዮጵያ እዩ ዝብል ዝሓመቐ ዲፕሎማሲ ገለ ካብቲ ኣብነት ምስ ሶማሊላንድ ዝተገበረ MOU Memorandum of Understanding ዝተባሃለ ፎሬን ሚኒስተር ናይቲ ሃገርን ብምሎም ዲፕሎማት ናይቲ ሃገርን ኣይፈልጡን እዮም ነይሮም ኣብይ ኣሕመድ ኣናውንስመንት ምስ ገበረ እዮም ሰሚዖም እንታይ ከም ዝብሉ ድማ ጥፊዎ ኮምፕሊትሊ እንዳራ ከም ዝነበረን ውድቀት ናይ ኢትዮጵያ ድማ ዲፕሎማት ናይ ኢትዮጵያ ወላ ሓንቲ ኣይፈልጡን እዮም ብዝመሰሎ ዝኸይድ ዘሎ
ኢትዮጵያ ድማ ኣብ ዝደኸመ ደረጃ ናይ ዲፕሎማስያ ዘላ ብዝዋን ኢሉ ስለዚ ዲፕሎማቲካሊ ተደኺምካ ቁጠባ ድማ 7 ዓመት ንታሕቲ ገፁ ጥራይ ዝኸይድ ዘሎ ኣብ ዝኸፈይ ዘሎ ሰራዊት ናትና ሕማቕ እዩ ዘሎ ድሮንዶ ቴክኖሎጂ ደገዝየ ዝብል ዘሎ ሓሶት እዩ ክንዱ ዝኣክል ወታደራዊ ዓቕሚ ዝፈጠረሉ ይኮነን ስለዚ ኩሉ ዝብሎ ዘሎ ጌጋ እዩ ስለዚ እንታይ ትብለላ ኩሉ እዚ ነገራት ዝኣኪብካ ብዙሕ ፋክተር ሲኻ ትጠቅስ ዘለኻ ሞራል ናይ ሰራዊትና ታሕቲ ከም ዘሎ ኣብ መንጎ ሰራዊት ብዙሕ ምሰሓብ ከም ዘሎን ሃገር ተመቃቂላ ከም ዘላ ኣብ ከምዚ ኩነታት ከላ ኩናት ምግባር ድማ ዝገደደ ሳዕቤን ከምፅእ ከም ዝኽእል እዩ so እንታይ እዩ ንስኻ ትብሎ ዘለኻ ትብለላ ስምዖ መልስናቱ especially ከም ኤርትራውያን And you have a pretty stark warning about the possibility of a military collapse, the collapse of the military, the economy and all this. Outline in a short as we go into the conclusion of our conversation, what would be the outcome if we don't heed the warning signals, the messages that are written all over the walls? What would be the scenario? There is still a slim chance to avert the war. I would like to be on that side, on cautiously optimistic side. But also I want to say to the diplomatic community, do not listen to what Asmara, Mekelle and Addis tell you when it comes to this war. We know our people. We have entered a serious security dilemma where Abiy has created a scenario, a situation. He has threatened, he has securitized the relationship between Ethiopia and Eritrea, between Ethiopia and the federal government and Tigray. The issue has been framed as an existential issue right now. There is ሕጂ እንታይ ኣብዚያ ካብዚያ ሕጂ ዝብለ ዝዛረበን ፀንሐ ንድሕሪት ዝዛረቦ ኣዝዩ ከቢድ ዘረባ እዩ እንታይ ዝብል ዘሎ መጀመርያ ብሙሉእ ናብ ቀርኒ ኣፍሪቃ ዘለና ህዝቢ መራሕቲ ናትና ዝብልዎ ዘሎ ብዛዕባ እዚ ኩነታት ልዑል ጥንቃቐ ክንገብረሉ ኣለና እዩ ዝብል ዘሎ ስለዚ ወገን ኤርትራ ወገን መቐለ ከምኡውን ንሱ ሕጂ ኩሉ ግዜ ክንጥቃቕ ኣለና ንሱ ነቶም ፖለቲከኛታት ኣውፅኡ ናቱ ፖለቲካዊ ኩነታት እውን ከሳልጥ እዩ ዝደሊ ስለዚ ነዚ ተረድየ እየ ዝሪኦ ኣነ ንዓና ሓልዩ ንኤርትራውያን ስለ ዝፈቱ ገለ ከምኡ ዝመስለሎ ገለ ኣለዎ ኣብዚ ጀዋል እኮ ፃልዓልና መዓት ይብሉኒ ፅቡቅ ገበረ ንሱ ረብሑ ኣለዎ ንሕና ረብሓና ኣለና ንሱ ረብሑ ኣለዎ እቲ ንሱ ረብሓ ገይሩ ዝቆፅሮ ግን ንዓና ኣብዚ እዋን እዚ ይጠቕመና ዶ ይጎድአና እዩ ንዓና ዝጠቅም እዩ ትዛረብ ዘሎ እዚ ኣብ ውሽጡ ዘሎ ኣጀንዳታት ኣይኮነ ዘገድሰና ሕጂ ዝገብራ ዘሎ እዩ ንመለስ ኣብታ ርእሲ ነቶም ሓደ ግዜ ከይተረዳእኩም ዝተረዳእኩም ዝመስለኩም ኢና ንነግር ዘለና ምክንያቱ ኩሉ ነገር ንዓኹም ጥራይ ዝርዳእኩም ኮይኑ ይስማዓኩም ኣለና ኩልና ንሪኦ ኢና እቲ ኩነታት ትርዳእና እዩ ብሓፈሻ ተመሊስና ክንሪኦ ከለና እንታይ ዝብል ዘሎ መሲልኩም ኣብዚ ዞባ እዚ ከቢድ ኩናት ክመፅእ ይኽእል እዩ በዚ ሕጂ ዝቕፅሎ ዘሎ ኩነታት ኣብይ ኣሕመድ ድማ ምስ ብዙሓት ሓይልታት ኣብ ሓደገኛ ደረጃ በፂሑ ከም ዘሎ እታ ቀንዲ ዝብላ ድማ ብኸመይ ፍሬሚንግ ብኸመይ ዝቆርፆ ዘሎ ናብ ኢትዮጵያ ናብ ኤርትራ ገፁ ዝገብሮ ኩናት ናይ ህላዊ ሕቶ ኤግዚስተንሻል ሕቶ ከም ዝኾነ ስለዚ እቲ ናይ ኩናት ድሌት ናቱ ወይ እውን ፈኸራ ናቱ ኣብ ዝለዓለ ጥርዚ ደይብሎ ናብ ተጋሩ ዝገብሮ ናይ ህላዊ ሕቶ ምዃኑ ንባሕሪ ዝሸጥዮም ገለ ዝብል ስለዚ እዞም ሓይልታት ሱ ውግእ ኣውጅሎም ዘሎ ብወቅዒ ወላ እውን ኣብ እንተገዲፍዎ እንታይ ከጋጥም ከም ዝኽእል ሕጂ ስምዕዎ ካብዚ ንንኤው ብዛዕባ ኩናት እዩ ዝዛረብ significant mobilization of force on the Eritrean side, on the Tigrayan side, and also on other rebel side. Putting back the sword is not going to be an easy for these forces because now their calculation is even if he backs down now, not because he doesn't want to materialize his threat, it is because he is not ready. Tomorrow he will be more prepared. He's going to hit us. So therefore, let's go after him before he gets fully prepared. And also, exactly. እዚኣ ብዙሕ ግዜ ኢና ተዛሪብና ኣብዚ እቲ ናይ ኩናት ቋንቋ ነጋሪት ናቱን ሓምሓም ናቱን ከበሮ ናቱን ኣመና ኣብዚሑ ስለ ዝሓረሞ ወላ እውን ሕጂ እቲ ናቱ ጉራዴ ናቱ ኣውፅኡ ስዒሉ ይፍክር ስለ ዘሎ ጉራዴ ድማ ካብ ቦቱን ተውፂኻዮ እንተዘይን ኩናት ደይ ተጠቂምካ ኣብ ቦቱ ክምለስ ከሉ ቫልዩ ናቱ ይጎድል እዩ ስለዚ እቶም ፀላእቲ ናቱ ወይ እውን እቶም ኩናት ኣውጅሎም ዘሎ ኤርትራ ዲካሎት ሓይልታት ወላ እውን ኩናት እንተዘይ ኣውጅሎም ኣብዚ እዋን እዚ ኩናት ስለዘይደለየ ዘይኮነ ሬዲ ዓቕሙ ስለዝነዓቐ ጥራይ እዩ ስለዚ ንሳቶም እቲ ኩነታት ግዜ ንክሽምጥ ዕድል ክህብዎ ከይክእሉ ክእሉ እዮም እዩ ዝብል ዘሎ ኣብዚያ ቻነል ድማ ብዙሕ ግዜ ኢና ከምኡ ንዛረብ ፀኒሕና ኣብይ ኣሕመድ ንኩናት ድልውነት ኣለዎ ድዮ የብሉን ነዛ ንሱ ዝብላ ዘሎ ፅቡቅ ጌር ክምልሰላ እንድዩ ዋላ ኩናት እንተዘይደለየ እሳቶም ክገድፍዎ ይኮኑን ኢሉ ኣቢ እውን ነዚኣ ፈሊጥዋ ኣሎ ሃው ዱ ዊ ነው
كم زفلتا لن كانوا توصل زل حبريتاي نحقنتو قسيلنا بروف كنغبرو نخلينا نسمع يغن አህመድ ወደ ኤርትራ አማላጅ መላካቸው ተገለጸም። በምልጃነት የተላከው ደግሞ የኬንያ መንግስት መሆኑ ታውቋል። ምልጃው የቀረበላቸው የኤርትራው ፕሬዝዳንት መተማመኛ ፈልጋለሁ የሚል ምላሽ መስጠታቸው ተሰምቷል። ጠቅላይ ሚኒስትር አብይ ወደ ኬንያው ፕሬዝዳንት ዊሊያም ሩቶ ደውለው ምልጃ የጠየቁት ከሁለት ሳምንት በፊት ነው የሚሉት የዲፕሎማቲክ ምንጮች ዋና ጉዳያቸው ደግሞ ኢሳያስ አፈወርቂ ስለመሆናቸው ገልጸዋል። እኔ ለጦርነት አልተዘጋጀሁም፣ እርሱም ዝግጅቱን ማቆም አለበት፣ ሊወጋኝ እየተዘጋጀ ስለመሆኑ አውቃለሁ፣ በእኔ በኩል ግን የመዋጋት ፍላጎት የለኝም ብለው ለፕሬዝዳንት ዊሊያም ሩቶ ተናግረዋል የሚሉት የዲፕሎማቲክ ምንጮች ጠቅላይ ሚኒስትር አብይ አህመድ የኬንያ መንግስት በጉዳዩ ላይ ጣልቃ እንዲገባ ጥያቄ ስለማቅረባቸው ማክለዋል። ይህንን ተከትሎም ባለፈው ሳምንት የኬንያ ብሔራዊ መረጃና ደህንነት አገልግሎት ኃላፊ የሆኑት ኑረዲን ሀጂም ወደ አስመራ ተጉዘው ከፕሬዝዳንቱና ከሌሎች የኤርትራ ባለስልጣናት ጋር ተገናኝተው መወያየታቸውን አረጋግጠዋል። ሚኒስትር እንታይም ዝብል ዘሎ ኣብዚ አብይ አሕመድ ናብ ኤርትራ ዘበገሶ ኩናት እቲ ሓዊ ቀልጢፉ ከቃፅሎ ከም ዝኽእል ተረዲይዎ ኣሎ። ኤርትራ ንኩናት ረይዲ ከም ዝኾነትን ክትሃርመንን ክትብንቁረንን ከም ትኽእል ድማ ተረዲይዎ ስለ ዘሎ ንዊልያም ሩቶ ስተረኒ በጃኻ ነዚ ኩነታት ዝተጠዋብለለይ ዝብል ልመና ጀሚሩ ከም ዘሎን ናይ ኬንያ ድማ ነቲ ኩነታት ናቱ ንምሕጋዝ ተበግሶታት ይወስዱ ከም ዘለዎ እዮም ዝነግር ዘሎ። ስለዚ እዚ ሪፖርት እዚ ንሓቅነቱ ንገለን ንግዜ ንገድፎ በንሪዮ ዘለና ኩነታት ግን አብይ አሕመድ ከምኡ ክገብር ኣይክእል ኢላ ብፍፁም ክንግምት ኣይንኽእል ኢና። ብፍፁም እዚ ሰብ እዚ ተንበርኪኹ ይቕረ ክብል ዝኽእል ምዃኑ ግን እቲ ከይድዎ ዘሎ መንገዲ ብይቕረታ ክስረዘሉ ዝኽእል ዲ ኣይኮነን ኣይፈልጥን እየ። ብወገን ኤርትራ ፕሬዚደንት ኢሳያስ ብብዙሕ ነገር ከም ዝግለጽ እንተበዲልካዮ ይቕረ ዝብል ወይ እውን ዝሓድግ ሰብ ኣይኮነን እዩ ዝበሃል። ስለዚ አብይ አሕመድ ድማ ብዙሕ ርሕቀት ይኸይዱ ዘሎ ወይ ውልሲ ከመይ ገይሩ እቲ ነገር ክኸይድ እዩ እጂ እንታይ ዝብል ዘሎ while Abiy reportedly told the President Ruto he has no intent ምስ ኤርትራ ክዋጋ ድሌት ከም ዘይብል ሓሳዊ ድሌት ኣለካ ዓቕሚ ከዘይብልካ Eritrean President Isaias Afwerki has responded by demanding a concrete guarantee of non-aggression. ስለዚ ናይ ኤርትራ ፕሬዚደንት ሃገር ኤርትራ እንታይ ኢሉ መሊሱ እዮም ዝብሉ ዘለው ሙሉእ ጋራንቲ ወይ እውን ውሕስነት ከባለዎ ኩናት ክገብር ከም ዘይክእል President Isaias reportedly stated that Eritrea is only preparing for defense because Abiy previously threatened war. Certainly, crucially, Eritrean officials warned that any attack on the Tigray region would be viewed as a direct attack on Eritrea. Meanwhile, signaling a shift in alliance, Addis Ababa is now hosting Eritrean opposition. ስለዚ again እዚ ዘረባ እዚ ድራማውን ክኸውን ከም ዝኽእል ኢና ንርኢ ዘለና። አብይ አሕመድ ኣብ ኤርትራ ኣብ አዲስ አበባ ተቃወምቲ ናይ ኤርትራ ስርዓት ክንቅይር ኢና ኢሎም ዓቢ ኢሎም ዝዛረቡ ዘለው የንግዳሎም activists ናቱ ድማ ፕሮሞት ይገብርዎም ኣሎም። ስለዚ እዚ ፕሮፓጋንዳ ክኸውን ይኽእል ሓሶት ክኸውን ይኽእል but it doesn't matter ነገራት ከምዚኦም ዝካየዱ ናይ አብይ ኣካይዳ ድማ confuse እናገበረ ንገሊኡ ኮንቪንስ ክገብር ንገሊኡ ኮንፊዝ ክገብር ከምኡ ገብር እዩ ዝፍትን ዘሎ። እዚ ፀወታ እዚ ግን ኣብ በዓል ኤርትራ ዘሎ ፖለቲከኛታት ብዙሕ ከድመዓሉ ዝኽእል ከም ዘይኮነ ይፈልጥ እዩ። እጂ ንነዊሕ ዝኸደላ ነቲ ውሽጣዊ ኩነታት ንምትሓን ካብኡ ንምህዳም ናብ ኤርትራ ከም ገይሩ ዝገብራ ዝነበረ ኣብ ኤርትራ ከም ኩናት ተረኣዩ ስለ ዘሎ ብኤርትራ ክግበር ክውሰድ ዝኽእል ስጉምቲ ድማ ንዕዑ ዝለዓለ ሓደጋ እዩ። ናብ ጀዋር ንመለስ ነዚያ ጉዳይ እዚያ ፅቡቅ ጌሩ ገሊፅዋ ኣሎ። The situation right now is like dry grassland. Any small match can fire it. The level of mobilization, the level of militarization of rhetoric as well as ground forces is quite significant. So we should be very careful not to buy into what the diplomats and some of the talking heads say. So there is the risk of war is extremely high, but there is still chance with a proper and timely intervention with regional as well as international players with a significant leverage they have to guarantee that there will be no future wars for those who are threatened. What will be the consequence? እንታይ ዝብል ዘሎ በቲ ደረጃ ናይ ወታደራዊ ምድላዋትን ከምኡ ድማ ብወገን አዲስ አበባ ዝወፅእ ዘሎ ገጅፍ ዝኾነ ናይ ኩናት ቋንቋን ናይ ወራር ቋንቋን ናይ ሽግር ፃውዒትን እቲ ኩነታት ሕጂ ኢሉ ኣሎ ልክዕ ዝነቐፀ ሳዕሪ እዩ ዝመስል ዘሎ። ዝነቐፀ ሳዕሪ ኣብ ግራት ተሎ
ንሽተይ ክርቤት ውልዕ ተቢልካ ብሙሉእ ክቃፀል ይኽእል እዩ ምክንያቱ ተዳለወ ስለ ዝኾነ ስለዚ እቲ ኩነታት ኣዝዩ ኩናት ኣብ ዝተቀራረበ ኩነታት ኣሎ ዋላ እውን ካብ ላዕሊ ዘይኮነ ብንኣሽቱ ጌጋ ኣብ ታሕቲ ዝተፈፀመ ኩናት ክጅምር ከም ዝኽእል እዩ ዝነግር ዘሎ ኤርትራ ነቲ ኩነታት ተዳልያ ንዝኾነ ይኹን ድልውነት ከም ዘለዋ እዩ ዝንገር ብሓፈሻ ግን ኣብይ ኣሕመድ ኮይንዎ ዘሎ ሓደገኛ መንገዲ ይኸይድ ኣሎ ካብቶም ዓበይቲ ሓይልታት ሌቨሬጅ ዘለዎም ፃቕጡ ክገብሩ ዝኽእሉ ፅልዋ ዘለዎም ሓይልታት ስጉምቲ ተወሲዶም ግን ጠጠው ከብልዎ ምኻሉ ጠጠው ምባል ግን ንግዝያዊ ዘይኮነ መፍትሒ ክርከቦ ክኽእል ኣለዎ ምክንያቱ እቲ ዝዓበየ ፀገም ንግዚኡ ጠጠው ኣቢልካ ድሓር ዝምለስ ዘይኮነ ናይ ሓዋር መፍትሒ ክርከብ ክኽእል ኣለዎ ዝብል መተንብሂ ኢና ንርኢ ዘለና እዚ ከምዚ እናተባሃለ ከሎ ምስቲ ኮንሲኮንስ ከይሰገረ ከሎ ኤርትራ ኣብዚ ቅንያት እዚ መልሲ ባህላ ነቲ ብተደጋጋሚ ካብ ስርዓት ናይ ብልፅግና ብመንገዲ ፎሬን ሚኒስተሮምን ካልእን ዝመፅእ ዘሎ ፕሮፓጋንዳ ኣብ ግምት ኢኻ ብተደጋጋሚ ዝግበር ዘሎ ኤርትራ double speak and duplicity of Potemkin party officials again in full glaring display again ክልተ ዓይነት ቋንቋ እዮም ዝጥቀሙ በቲ ሓደ ንኩናት ክኸዱ ከም ዝኽእሉ ብሓይሊ ክገብርዎ ከም ዝኾኑ በቲ ካልእ ድማ ሰላማዊ መንገዲ ዲፕሎማስያዊ መንገዲ ከምኡ ድማ ንቁጠባ ንሽርክነትን ከምኡውን ንንግዲ ዝጠቕመና ኣፍ ደገ ባሕሪ ይብሉ በቲ ሓይሊ ባሕሪ ይብሉ ዝገራጩ ሓሳባት እዩ ዘለዎም ስለዚ ኣብዚ ቀረባ ዝራነየ ፎሬን ሚኒስተር ዝፈተኖ ብዙሕ ግዜ ዘሰልቸወና ኩነታት ማለት እዩ to hoodwink with diplomatic community. Ethiopia's 2-year-long reckless war agenda and incessant saber-rattling for sovereign access to the sea in self-defense language. ስለዚህ ኩልቲ ንክልተ ዓመት ባሕሪ ወሪሮም ንክወስዱ ኩሉ ዓይነት መናውራን ተሃዲዶን ክገብርዎ ፀንሑ ብምንታይ ክሸፍኖ ፈቲኑ ነፍስና ኩናት ይመፀና ስለ ዘሎ ነፍስና ክንከላኸል ኢልና ናይ ኤርትራ ኣብ ፖለቲካናት ይኣትውና ኣለዉ ብካልእ መንገዲ ፅልዋ ኣብ ውሽጥና ይገብሩ ኣለዉ ልኡላውነትና ዝትንክፍ ነገራት ይገብሩ ኣለዉ ብዙሕ ነገራት ድራማታት ገይሩ ነፍሶም ክከላኸሉ ከም ዝኽእሉ ገይሮም ንኩናት ክኸዱ ዝደልዩ ከም ዘለዉ ዝገልፅ ዘረባ ተዛሪቡ ዝበሃል ዘሎ በተኻልእ ወገን ድማ delivered in English a senior general in the Ethiopian army pleads in Amharic to the various internal armed movements to give the NDF እንታይ ኢለ ነይረ ናይ ሓደ ጀነራል ኣምፂልኩም ነይረ ንሱ በዚ ብሰላማዊ መንገዲ ወይ ሽግር ይመፀና ዘሎ ስለ ዘሎ ገለ ክንገብር ንደለና ነፍስና ክንከላኸል ኢና ስጉምቲ ክንወስድ ይብል በቲ ድማ ጀነራላቱ ንፋኖ ይኹን ንሸነ ይኹን ንህወሓት ጠጠው በሉ ምሳኹም ኩናት ንደሊ ኣለና ዓብ ኩናት ይፅበየና ስለ ዘሎ ናብኡ ኢና ንዳሎ ዘለና ኢሉ ናብ ኤርትራ ክወርር ከም ዝኽእል ብእንግሊዝ ፅሒፍ ኣብ ኤክስ ፖስት ገይረ ኣለኹ ከይትኩም ሸር ግበርዋ يأتوا يمانه دما تمليسو اتشتارا ناتوم expose يقبرلو and this is indeed typical of the warmongering agenda that PP senior political and military officials have been لذي بتعادل ناي سلامن دبلوماسن بتخلما نعب بكينات دليتاتهم نخصمو يفتنو خمزه لوز قالس حبريتا زي عرب ريبنا زلو كنتاتي نابلي زقال زلو كتيل نقابو ابزون كله كنسمع لنا حقنا تالو مالت يكون كن let's listen to حركابتي زبلو زلو ابزون articles صحيفه مالو ብዙሕ ኣርቲክልስ ብዛዕባና ፅሓፍ ዘሎ ኣብዚ ከዓ እንታይ ዝብል ኣምፂኦም ኣለዉ ጉዳይ ናይ ኣፍደገ ባሕሪ ናይ how to respond to ነቲ ኤርትራ ትገብሮ ዘላ ብኸመይ ክምለስ ይኽእል እዚ ድማ እንታይ እዮም ዝብሉ ዘለዉ ኢትዮጵያ ሲ ሰፊሕ ዝኾነ ናይ ብፅሑፍ እያ ትቃለ ዘላ ብዙሕ ኣርቲክልስ እዮም ዝፅሕፉ ዘለዉ እቲ ዕላማ ድማ ሓደ ነቲ ማሕበረሰብ ዓለም ክፀልዉ ነቲ ፖሊሲ ደረጃ ብዓለም ዘሎ ደረጃ ንክፀልዉ بخالد ما ني اي كتصلو بزح صحفات يوم صحف زلو ناف دغ بحر زملكت ايرترا مس ايران تراخبالادو غلدو كل عينت شفت مالتي سلازي ايرترا's conduct Asmara is accused of hostile actions supporting armed groups inside Ethiopia cultivating alliances with Tigrayan actors opposed to Addis Ababa سلازي منكسي ايرترا ብዙሕ ነገር ይገብር ከም ዘሎ ኢትዮጵያ ኣብ መፍረራስ ኢትዮጵያ ከውድቑሉ ዝደልዩ ሓይልታት ይዕጥቃሎ ምስ ናይ ትግራይ ኣዲስ ኣበባ ስርዓት ክቕይሩ ዝደልዩ ይሰርሓሎ ዝብል ዘረባ እዩ ብግምጣሉ ኣዲስ ኣበባ ናብ ቀይ ባሕሪ ኣብ ደገ ባሕሪ ንኽትረክብ ናይ ህላዊ ሕቶ እያ ትብል ኣላ ይብሉ ኣለዉ እጂ regional context fragile post-conflict recovery in the northern Ethiopia ongoing war in Sudan Nile dispute with Egypt Somalia's instability and Somaliland's contested status أربعة نقطات من إثيوبيا زتحاز يفتح ريجن زلة سكان. فلذي مجمريا إثيوبيا أبتغرب زجبرة توكينات أبام حرب تجبر زلة زي رجوعنا تفسمين إثيوبيا تفتير له. أب السودان كينات كهذا له إثيوبيا دما إدناتا درجة بقطع تري تقلت سفلتي. أب نايل مسجبت زجبر زلة مشررة نريالنا كبرما سوماليا instability أب سوماليا زلة شجر دما كتا
بقى تنتدبلنا إذا لو ما بون هم لما تقبلوا Eritrea's regime is described as confrontational shaped by its governance style and history of regional hostility ስለዚህ መንግስቲ ኤርትራ ድማ ኣብቲ ዞባ ሰላም ርቃትን ከምዚ ይህሉ ዝገብር ስርዓት ከም ዝኾነ ብኡ ዝፍለጥ እዮም ዝብሉ ዘሎ ስለዚ እንታይ እዮም ዝብሉ ዘሎ effective conflict prevention requires facilitating negotiations ኣብ መንጎ ኤርትራ ኢትዮጵያን ዝርርብ ክካየድ ኣለዎ እንታይ ኢልካ ኢኻ ተዘራርቦም ኤርትራ so ንኤርትራ እንታይ እዮም ክብልዎም ዘለዎ ናይ ብሓቂ ኣዘገርም እዩ ቀፂሎም ንኤርትራ ንፀገም ንምግባር ብዙሕ ነገር እዩ ዝስራሕ ዘሎ ንኤርትራ بحماق كم تتكاس نمقبار بزح فتنات يوم زقبر زلو ساتو مالتي نزغا بستخالنا من قدي اكسبوز مقبار ناكل الناس راهيو اتي زلو مصقم اتي كونتاتناتهم اتي شجرناتهم كاب علوم زبقاس مخانو صبق يرنا فليتنا لنا شجركا كانت تفتح جن مليسكا نبي يرترا خطويه مفتان نملسنا بجوار. It will be the kind of war, the kind of damage and the kind of destruction we have not seen. We've been in war for the last 70, 80 years. The Eritrean war, the internal Ethiopian war. This will be the war of all wars. One, because it will be an Ethiopian internal war. When the army leaves Oromia and Amhara, these areas that are already maybe 60, 70% outside the government control, the rebels are waiting, they will materialize with this. There's no question. OLA has moved much of its forces from the western, southern frontiers with 150 kilometers of Addis. Much of its force is now saturated in that area. I believe they are waiting for opportune moment. The Fano forces have been growing in strength. When ANDF leaves for the war, I think the Ethiopia's domestic situation, internal situation, as far as the civil war is concerned, will be, worsened. It will be exacerbated. እንታይ ዝብል ዘሎ ብሕፅር ዝበለ እዚ ኩናት ሕጂ ክኽፈት ዝኽእል ዝሓለፈ 80 ዓመት ኢትዮጵያ ኩናት ናይ ኤርትራ ነይሩ ድሕሪኡ ከምዚ ነይሩ ብዙሕ ኩናት ርኢና ኣለና ኢሉ እዚ ሕጂ ከጋጥም ዝኽእል ኩናት ግን ርኢና ዘይንፈልጥ ይኸውን ምክንያቱ ሰራዊት ናይ ኢትዮጵያ ናብ ኤርትራ ገፁ ወራር ክገብር ኢሉ እንተተበጊሱ እንታይ ከጋጥም ምዃኑ ንፈልጥ ኢና ኢሉ ኣብ ኣምሓራ ዘሎ ፋኖ ክንዲ ምንታይ ሓይሉ ከም ዘሎ ክንዲ ምንታይ ቦታ ሒዙ ኣሎ ክንዲ ምንታይ ደረጃ በፂሑ ኣሎ ኣብ ኦሮምያ ዘሎ ሸነ ካብ ግዜ ናብ ግዜ እናሓየለ ይኸይድ ከም ዘሎን ብዙሕ ቦታታት ተቆፃፂሩ ኣሎ ኣብ ትግራይ ዘሎ ሓይሊ ኣሎ ስለዚ ኢትዮጵያ ኣብዚ ገደዳ ዓዘቕቲ ክትኣቱ ምዃና ነዚ ውሽጣዊ ኩነታት ጠጠው ከይበልካ ወይ ገለ ከይገበርካ ናብ ዓብ ኩናት ናብ ኤርትራ ገፅካ ምኻድ ማለት ንኢትዮጵያ ከም ሃገር ንክትቅፅል ዘለዋ ተኽእሎ እውን ምቕታል እዩ ዝብል ስለዚ ኣብይ ኣሕመድ ስለምንታይ ኩናት ይደልሉ ኣይርዳእንን እዩ ዝብለን ምክንያቱ ብዘይ ኩናት ሃገር ኣብ ከቢድ ፈተና እያ ዘላ ኩናት ድማ ብደረጃ ናይ ቁጠባ ጥራይ ኣናላይዝ ዝገብረሉ ካልእ ሕቶ ኣለዎ እንታይ ይብል ወር ኢኮኖሚ ኤርትራ ኣብ ናይ ኩናት ቁጠባ እያ ዘላ እዩ ፈተና ናታ ካብ ቀደም ከም ስለ ዝነበረ ንኩናት ኢላ ፍሉይ ሞቢላይዜሽን ክትገብር ኣይኮነትን ኢሉ ኩሉ እቲ ዘለዋ ሽግራት ንኩናት ከመይ ጌርካ ትምክቶ ኣከው ኣብ መኸተ እያ ዘላ ኢትዮጵያ ግን ኣብ ከምኡ የላን ኢሉ ኣብ ኩናት ንኽትነብር ዘድልየካ ኣካይዳ ኩሉ ገንዘብካ ናብ ኩናት ይክኸውን ስለዚ እቲ ህዝቢ ተፀሚሙ ክነብር ክኽእል ኣሎ ተፀሚምካ ምንባርካ ኣብ ኢትዮጵያ ኣይፍለጥን እዩ ስለዚ ብጠጠው ክበልዕዎ ክእሉ እዮም ጠጠው እቲ ህዝቢ ጥሜቱ ንኸይክእል ድማ እቲ ውግእ ኣብቲ ዓዲ ዝካየድ ዘሎ ድማ መሊሱ ክብእስ እዩ ስለዚ እቲ መንእሰይ ቁጠባ ምስ ሞተ ኣብ ፋኖ ይክውሕዝ ኣብ ሸነ ይክውሕዝ ኣብ ህወሓት ይክውሕዝ ተቃሊሱ ነቲ ኩነታት ክቕይሮ እዩ ስለዚ ምስ ኤርትራ ዝግበር ኩናት ጥራይ ዘይኮነ ክውስኖ ኣብ ውሽጢ ዓዲ ብሰንኪ እቲ ክፍጠር ዝኽእል ሃጓፍ ከቢድ ኩናት ተፈፂሙ ንዓቢ ምእላይ ጥራይ ዘይኮነስ ኩናት ሓድሕድ ጀሚሩ ነታ ዝገደደ ህልቂት ንኸይፍፀም እዩ ዝነግር እዚ ናይ ብሓቂ ኣገራሚ ኩነታት ከም ዝኾነ እዩ federal initiative to ensure that the United States holds a meaningful position in the most important decentralized financial network on earth. With an eye to fiscal responsibility and innovation, the legislation outlines a plan to phase in the acquisition of up to 1 million Bitcoin, or roughly 5% of its total final supply. Over Bitcoin Act. እንታይ ዝብሉ ዘለዉ ኮንግረስማን ናይ ኣባል ናይ ኮንግረስ ናይ ኣሜሪካ እዩ በቲ መንግስቲ ኣሜሪካ ካብ ቢትኮይን 1 ሚሊዮን ቢትኮይን ክገዝእ ይሓስብ ከም ዘሎ እዩ ዝንገር the day this happens እዚ ኩነታት ዘጋጥመሉ ዓብይ ለውጢ ክኸውን እዩ ኣብቲ ዕዳጋ ዶናልድ ትራምፕ ድማ ኣነ ደቁ ስለ ዝከታተሎም ዘሎ ብፍላይ እቲ ኤሪክ ትራምፕ መዓልታዊ ብዛዕባ እዚ ዓውዲ እዚ ኣብ ፖስት ዝገብር ዶናልድ ትራምፕ ድማ ንደቁ ዝሰምዕ እዩ ፅልዋ ክገብር እዩ ፀቕጢ ክገብር እዩ ድፊት ክገብር እዩ ድሮ ይገብር ኣሎ እቲ ለውጢ ድማ ኣብ ቁጠባና ክንሪኦ ኢና እቶም ኣብዚ ዓውዲ ትንቀሳቀሱ ዘለዎም ኣስተውዒልኩም ተጠንቂቕኩም ፈሊጥኩም ተመራሚርኩም ስጉምቲ ክትወስዱ እቶም ትወስዱ ዘለዎም ድማ ክትቅፅሉ እየ ተሓሳስበኩም ንመለስ ናብ ዞባና
ሁላችንም አጥፍተናል እውነት ለመናገር በቃ ምንልበት ጊዜ ደርሶ ይሁን የሚል ጥያቄ ጭንቅላቴ ውስጥ ይመጣል ተላለቅን አይደል ተባላን አሁን በቃ እንልም በቃ ከዚህ በኋላ ደም መፍሰስ የለበትም ማለት የለብንም አይ ቲንክ ብዙ አመት ፈሷል አይደል ደም በዚህ ሀገር ለበርካታ አመታት አሁን በቃ ምንልበት ጊዜ የደረሰ ይመስለኛል ከዚህ በላይ ደግሞ ወደ ደም መፋሰስ ልዩነታችንን ቀደም ፕራይም ሚኒስተር እዚ ኃይለ ማርያም ደም ክሳብ ማዓሲና ክንፋሰስ የአያኽለና እንዚ ኩነታት እዚ ንዕባ ንመሃር ካብ ጌጋና ንዕባ በጃኹም እዩ ዝብል ዘሎ ኩሉ ለባም ዝኾነ ኣብ ኢትዮጵያ ከምኡ እዩ ዝብል እዛ ሃገር እዚኣ ናበይ ገፃያ ትኸይድ ዘላ ኣይስልችወና እንዲ ደም ምፍሳስ ሕጊ ኣልቦነት ሽግር ናይቲ ዓዲ ድማ ወሰን የብሉን ኣብዚ ስምዑ አይ ቲንክ እቲ ለውለስነስ ኣብ ተዓዲ ዘሎ ምናልባት ክንገለገለ ይኹም ናብኡ ትኸዱና ጥንቃቄ ክትገብሩ ከም ዘለኩም ይዘው ትላንትና ወረታ ከተማ ላይ በጣም ጉድ ነው ያየነው የ5 ዓመት ህፃን ልጅ ምንም የማያውቅ ልጅ አግተው ይዘው እናቱን ብር ተደራድረው መክፈል ያልቻለች ዳሃ ስለሆነች ብቻ ቆራርጠው ስጋውን ሜዳ ላይ ጥለውታል ጉድ አሁን ነው ለቅሶ ደርሼ የመጣሁት የልጁን ልብስ የትንሽ ልጅ ልብስ ብታዩ ራሱ እንባችሁን አትችሉትም ኦ ማይ ጋድ this is crazy man ስለዚህ እቲ ሽፍትነት ሕጊ አልቦነት ንገንዘብ ክትብል በቃ ንሰብኣ ኣሲርካ ጨጨዊኻ ብመሓዝ ገንዘብ ሃበን ትብል እቲ ዝበሃል ዘሎ ድማ ገንዘብ ክብ ዓቕሚ ኣብ ዘይብሉ ግዜ ድማ እዚ ንሰምዖ ዘለና ኣሰቃቂ ዝኾነ ግፍዒ ኣብ ልዕሊ እቲ ህዝቢ ትፍፅም ማለት እዩ እዚ ከዓ ንምንታይ እዩ ኣብ መወዳእታ ብፍላይ ሞራላዊ ድንዛዘ ዘጋጠመ ሕብረተሰብ ሕማቕ ነገር ኣብ ምግባር እዩ ዝወፍር እዚ ከዓ እንታይ እዩ ብሕማቕ ነገር ገንዘብ እንታይ ኢና ንርኢ ዘለና ኣዲስ ኣበባ ንኣብነት ሃብታማት ከም ድሌቶም ዝነብሩ ክቡር መኪና ዝዝውሩ ምዕቡል ሂወት ዝነብሩ ዝመስሉ ከማ ዓይነት ሂወት ክትነብር ሰሪሕካ ክትበፅሐ ይትኽእልኒ ኢኻ ደሞዝካ የብፅሓልካኒ እንታይ ክትገብር ኣለካ ሕማቕ ሽፍትነት ክትጅምር ክትክል ኣለካ ሃብታም ክትመስላው ስለዚ ጨዊኻ ዲኻ ጨፍጪፍካ ዲኻ ሰሪቕካ ዲኻ ኣታሊልካ ዲኻ ሃብታም ክትመስል ኣለካ እቲ ኩነታት ድማ ንኸምኡ እዩ ዝምችእ ሕጊ ኣልቦነት ድማ ካብ ግዜ ናብ ግዜ እናደየበ ይኸይድ ኣሎ እቲ መረረ ናይቲ ህዝቢ ድማ ካብ ግዜ ናብ ግዜ እናዘለለ ይኸይድ ኣሎ ዝስምዑ እንጂ ግን ኢትዮጵያ ውስጥ እየተካሄደ ያለው እኔ በጣም ነው የሚገርመኝ እኔ አንዳንዴ እና ከቻልክ ከዚች ሀገር መንቅረህ አስወጣኝ አሜን በሉ በጌታ በኢየሱስ ስም እንዴት ነው የት ሀገር ሄደን እንስራ የት ወተን እንስራ እንጂ ምንም ሳታገባ ፍሬቻ ላበራ ማለት ሲገባ ፍሬቻ አብርቻለሁ አረ የት ነው የሚካሄደው መስራት ካልቻለን መስራት ከም ትሪእዎ ዘለኹም እቲ ህዝቢ መረረ ናቱ ኣመና ጥርዚ ደይብ ዘሎ ብቪድዮ ሬከርድ ጌርካ ኣብ ኢትዮጵያ ብከምዚ መንገዲ ኣብ ከቢድ እስር ቤትን ካልን ክታቱ ትኽእል ኢኻ ግን እቲ ህዝቢ ዓቕሉ ምስ ፀበቦ ቴሌፎን ካብ ኢዱ ስለ ዘሎ መተንፈሲ ዝገብሮ ዘሎ ምስ ተዛረበ ድማ ናይ ኩሉ ህዝቢ ስምዒት ናይቲ ፈርሂ ዘሎ ስምዒት እውን ስለ ዝኾነ እቲ ቪድዮ ቫይራል እዩ ዝኸይድ ቫይራል ስለ ዝኸይድ ድማ ሚድያ ካፕቸር ይገብሮ ከም ትሪእዎ ዘለኹም ብብዝሒ መንእሰያት ንኣብነት ተምሃሮ ዩኒቨርሲቲ ኣብ ብዙሓት ዩኒቨርሲታት ተቃውሞ ይገብሩ ኣለዉ ሓድሽ ሕጊ ምትእትታዊ ይግበር ኣሎ ወይ እውን እቲ ብርሃኑ ነጋ ሓድሽ ሕጊ ኣተኣተትሎ ገለ ዝብል እቲ ዘረባ ግን ኣብ መወዳእታ ምስቲ ዘሎ ፀቕጢ ናይ ሕብረተሰብ ምስቲ ዘሎ ሽቕለት ኣልቦነት መፅኣይኻ ፅቡቕ ከም ዘይኮነ ዝረኣየካ ኣብ ገዛኻ ስድራኻ ድርቁስቁስ ዝብልዎ ዘለዎ ኩሉ ኣብ ግምት ኢኻ እታ ሃገር ልክዕ ከምዚ ቮልካኖ ቅድሚ ምድያብ ምፍንጃሩ መርመር እናበለ ዝቕመጠልኩም እዩ ኣብ ከምኡ እዩ ዘሎ እቲ ነገር ክፍንጀረሉ ዝኽእል ኩነታት ካብ ግዜ ናብ ግዜ እዩ ዝኸይድ ዘሎ ንሕና ድማ ነቲ ኩነታት ንነግረኩም ኣለና ምክንያቱ ብዝንቡዕ ኣተሓሳስባ ናይ ኣዲስ ኣበባ ብቪድዮ ዝተቐድሐረ ርዩ ሰብ ኣብ ኣዲስ ኣበባ ምቾት ኣሎ ኢሉ ዝዛረብ ሰብ ኣሎ ወቻው ተጠንቀቑ ሕማቕ ከጋጥመኩም ኣይንደሊና ክትከዱ ትደልዩ ድሕሪ ኮይንኩም ጠጠው ከብለኩም ዝኽእል ሰብ የለን ግን ብብዙሕ መንገዲ ኢትዮጵያ ናብ ኢትዮጵያ ዝግበር ጉዕዞ ክትጥንቀቕ ከም ዘለካ ንሕና ዘይኮንና ወላ እቲ ንዓታቶም ዝፈትዉ ኢንስቲትዩሽንስ ከም በዓል ካናዳ ዝኣመሰለ ካናዳ ንኣብነት ኣብ ዝቐረባ ሚድያ ናይ ኢትዮጵያ ዘውፅኦ እዩ Canada warns citizens to avoid several Ethiopian regions over security and health regions. እዚ ናይ ጥዕና ፀገሙን ኣጋጢሙ ኣሎ ስለዚ መንግስቲ ካናዳ
ሰብ ክኸዶም ዘይብሎም ቦታታት ኢላ ገሊፃ ኣላ ስለዚ urging them to avoid travel to several regions of the country, especially to avoid all travels to Amhara region, Tigray region, Benshangul Gumuz, Gambela, Sidama, and the following zones in Oromo, North Shawa, West Walaga, Galazazi, and Hagar, the Valentaizi, the Bahaki, Zagarimi, Zuhulu, Abzubotazi, Kate Hoduzville, Matankata, Canada, Yakam Zala is in Garzalo. እቲ ዘሎ መረረ ድማ ብኩሉ ክንሪኦ ናብቲ ፖለቲካዊ ቀውሲ ተናኸልና ዝስምዑ ዛሬ የመጨረሻ ደብሮኝ የመጨረሻ ከፍቶኝ በጣም ባይተዋርነት ተሰምቶኝ ነው ከመብራት ኃይል የወጣሁትና ለማንና ቤት እንደሚባል አይታወቅም ማን እንደሚሰማኝ አላውቅም ማን መፍትሄ እንደሚሰጠኝ አላውቅም ይሄን ቪዲዮ የሚደርሳችሁ ሰው ግን ባለስልጣን በመብራት ኃይል ባለስልጣን የምታውቁ ወይ የሚመለከተውን አካል የምታውቁ ሼር አድርጋችሁልኝ መልስ ፈልጋለሁ እኔ በቃ ካይምሮ በላይ ነው የሆነብኝ በአንድ ወር ውስጥ 10000 ኪሎዋት ቆጣሪሽ ቆጥሯል ተብዬ የመብራት ቆጣሪ ቆጥሯል ተብዬ 54780 ብር አካባቢ መጣብኝ ኪታምጥቼ እንደምከፍል መድኃኒዓለም ነው የሚያውቀው 54780 ብር 55000 ብር ማለት እና ተናገሯቸው በቃ ልክ ነው ቆጣሪው አይሳሳትም ሲስተሙ አይሳሳትም 10000 ኪሎዋት ለአንድ መኖሪያ ቤት ወፍጮ ቤት አይደለም ፋብሪካ አይደለም ምን ሰርቼ ነው هاتم سبات بساكي زوزبي ديبسنيت يسحقنا يبلو ኣብ ፅቡቕ ኣይሰሓቕናን ፅቡቕ ኣይኮነን ብሓፈሻ እንታይ እያ ትብል ዘላ እቲ ናይ ኤሌክትሪክ ዋጋ እቲ ምንሃር ዋጋታት ናይ ታክስስ ወይ እውን VAT ዝበሃል ቫልዩ ታክስ ገለ ብዙሕ ይወሲኹ ዘሎ እዮም ዝብሉ እዛ ሰብ እዚኣ ድማ ኣብ ገዛይ ፋብሪካ እኳ ኣይኮነን ዘለና ተራ ገዛ እዩ ዘለኒ ግን ክሳብ 55,000 ከባቢ ብር ንክኸፍል መፂኑላ እያ ትብል ዘላ ንመን ክንሓትት ከዓ ዝሕተት ሰብ የለን ስለዚ እንታይ እያ ትብል ዘላ ሓግዙን በጃኹም ነዛ ቪድዮ እዚኣ ነቲ ዝምልከቶ ክትበፅሖ ኢልኩም ሼር ግበሩላ እያ ትብል ዘላ ኣብ ሃገርካ ኣብቲ ከባቢኻ ንመን ከም ትዛረብ ፀገም ተጋጢምካ ምስ መን ከም ትረዳዳእ እውን ዘይትፈልጠሉ ኩነታት እዩ ዘሎ እዩ ዝበሃል ዋላ እቶም ታክስ ክንከፍል ንደሊ ከምኡ ዘጋጥመና ኢሎም እዮም ዘማሃረሩ ሽግርካ ንኽትዛረብ ሽግርካ ንኽፈትሓካ ዝኽእል ሰብ የለን ደሞዙ ውሑድ ስለ ዝኾነ ግልፅ ክብላካ ዝኽእል ሰብ የለን it's just the problem is ኣብቲ ዓዲ ዘሎ ፅቡቅ ኣይኮነን ክትስሕቀሉ ገለመለን ግን it is what it is man ኣብዚ እውን ናይ መወዳእታ እዚኣ ሰሚዕና ናብቲ ፖለቲካዊ ኩነታት ክንሰግር ኢና እዚህ የተጠማ ብር እንደዚህ የተራበ ስርዓት እኔ ሰምቼ አይቼም አላውቅም። ታቀሳቅላችሁ ይሆናል እየሰሙን ከሆነ የመንግስትን ሰዎች ማለት አፋችን ላይ እና አፍንጫችን ላይ ቆጣሪ ገጥሞ ላየሩ ብቻ ነው የቀረው ላይ ለምን ተነፍሰው ወደ ውጭ ለምናስወጣውና ወደ ውስጥ ለምናስገባው መቁጠር ብቻ ነው የቀረው በየትኛውም ዘርፍ ስትይ እቲ ብግብርን ብገለን ስለ ዘጨናነቆም ተሪፍዎ ዘሎሲ ነቲ ነተንፍሶ ዘለና ኦክሲጅን ሲ ኮንታተረ ገይሩ ወይ ካብ ቆፃሪት ገይሩ ሲ ክንደይ ተንፊስኩም ክንደይ እቲኹም ክንደይ ኣውፂኹም ኢሉ ናቱ ምኽፋል ጥራይ ተሪፍዎ ዘሎ እዮም ዝብሉ ዘሎ መቸም ዘስሕቕ ኣይኮነን ግን ታገላልፃ ናቶም ናይ ብሓቂ እዩ ዘገርመካ ስለዚ እቲ ተስፋ ኣብቲ ዓዲ ዘሎ ሳፎኬቲንግ ታክስስ እዚ ታክስስ ዝበሃል ብፍላይ ዘይለመድዎ ናይ ብሓቂ ከቢድ ዝኾነ ታክስስ ኮይኑ ከም ዘሎን እዚ ድማ ነቲ ተራ ሰባት ወይ እውን ኣብ ድኽነት ዘሎ ሰብ ዝገደደ ሽግር ይፈጥረሉ ከም ዘሎን ከምኡ እዚ performative economics claims that the government collects money ruthlessly not to help the people but to show off to foreign entities and balance their books ስለዚ እቲ ዝግበር ዘሎ ልዕሊ ዓቐን ዝኾነ ታክስስ ነቲ ህዝቢ ንምድሓን ዘይኮነ ንIMF ገንዘብ ክእክብ ከም ዝኽእል ከርኢ ስለ ዝደሊ ዘሎ ምንታን ንክቕፅል ነቶም ህዝቢ ብጎረሮ ሓኒቑ ሒዝዎም ከም ዘሎን ከምኡውን extreme wealth inequality ዳርጋ እቲ ሃብቲ ዘለዎን ዘይብሉን ጋብሲ ኣዝዩ ገጅፍ እዩ ኣብዚ እዋን እዚ ካብ 95% ናይቲ ህዝቢ ኣብ ዲቕ ዝበለ ሽግርን ድኽነትን ከሎ ውሑድ ግን ካብ መጠን ንላዕሊ ሃብቲ ሒዞም ኣዝዩ ፍሉይ ዝኾነ ሃብትን ብልፅግናን በለጭለጭን ይረኣይ ኣሎ ስለዚ ሆፕለስነስ ኤንድ ማይግሬሽን ከምኡውን ተስፋ ቁርፀትን ስደትን ዓብይ መርኣያ ናይቲ ኩነታት ኮይኑ ዘሎ ሜጀር ፖርሽን ኦፍ ሂዝ ኣርጊመንት እዚ devaluation of the education ትምህርቲ ትርጉም ዘይብሉ ኮይኑ ኣሎ he points out that tragedy that 5th grade dropouts who migrate to an Arab country often ends up wealthier and more successful than educated person who stays in Ethiopia. ስለዚ ኣብ 5ይ ክፍሊ ትምህርቲ ገዲፍካ ንስዑድ ዓረብ ዝኸደ ኣፀቢቑ ዝሓሽ ቁጠባ ክህልዎ ይኽእል ካብ ሓደ ተማሂሩ ዩኒቨርሲቲ ወዲኡ ዝነብር ኣብቲ ዓዲ ስለዚ
eating the figures. In his conclusion, he warns that the government specifically mentions the PP context that they will be managing to stay in power. ስለዚህ ቁጠባና በለጭለጭ ዝብል እዩ ከምዚ እናበልካ ትነግሮም ግን ነቲ ዝብልዎ ዘለዉ በለጭለጭ ሰብ ክበልዖን ክሰትዮን ክነብረሉን ኣይክእልን እዩ ስለዚ እቲ ህዝቢ ኣብ ከቢድ መዋጥር ከም ዘሎ እዩ ዝንገር ውፅኢት ናቱ ድማ ምስቲ ወታደራዊ ኩነታት ዝኸይድ ዘሎ ድማ ኣብ ግምት እትዎ ፎር ኤግዛምፕል ኣብቲ ወታደራዊ ኩነታት እንታይ የጋጥሞም ኣሎ ኣብ ክልል አምሓራ እንታይ በፂሖም ኣለዉ ስምዑ በሚካሄደው ጦርነት ሰራዊታቸው በፋኖ የተደመሰሰባቸው አረጋ ከበደ የክልሉ ፖሊስ ለቀይ ባህር ለመዝመት እንዲዘጋጁ አዘዙ። የብልጽግና የአማራ ክልል ተወካይ አረጋ ከበደ በትናንትናው ዕለት ላገዛዙ የፖሊስ አመራሮች ባደረጉት ንግግር ወደ ቀይ ባህር ለመዝመት ተዘጋጁ፣ የእናንተ ጉዳይ የክልሉ ብቻ አይደለም ሲሉ ተደምጠዋል። ፍራቻ እየታየባቸውና የተናነቃቸው ከአብይ የተላለፈላቸውን ቀጥተኛ ትዕዛዝ ለአዛዦቹ የተናገሩት አረጋ አይደለም ቀይ ባህር የሚዘምት ባህር ዳር አግባቡ የሚጠብቅ ጦር እንደሌላቸው ይታወቃል። ተብዛዚያው ሰባዚያቱን ከሰውና ያምክነብሩ መስለኒ እንታይ ዝብል ዘሎ ዝኻ ኣነ ክልል አምሓራ ፕሬዘንቲዩ ነቶም ፖሊስ ንቀይሕ ባሕርን መምላስ ዝግበር ኩናት ተዳለወ ኢልዎም ኣሎ ወታደራት ተወዲኦም ብፖሊስ ገይሩ ክዘምት ዝበሃል ዘሎ እዚ ኸ ናይ ብሓቂ ዘገርም ኩነታት እዩ እታ ሃገር ወዲቓቶ ዘላ ዝብልዎ ዘለዉ it's just ካብ ኩሉ ዳይሬክሽንስ እዩ ዝመፅእ እቲ ከምዚ ዓይነት ፀገም ንክንደይ ግዜ ክቐፅሎም ይኽእል ኸውን we don't know but this is becoming very increasingly normal ኣብ ኢትዮጵያ ካብ ግዜ ናብ ግዜ ናብ ዝገደደ ሽግር ይኸዱ ከም ዘለዉ ኣብዚ እውን ከም ንሪኦ ዘለና መፃወቲ ገይሮሞም ኣለዉ እቶም ናይ ፋኖ ብሰራዊትካ ዘይሰለጠካስ ሕጂ ድማ ሕሉፍ ሓሊፍካ ምልሻታት ጌርካ ክትዕወት ትፍትን ኣለኻ እናበሉ ዝብልዎ ዘለዉ እዮም ስለዚ ሻዕቢያ commenting for Eritreans or military you are going to have a lot of food expenses at work but don't waste time and energy buying them deepest ብሓፈሻ ብዙሕ መላገፂ እዮም ዝገብርዎም ዘለዉ ንኤርትራ ሲኣይ ብከምዚ መንገዲ ከይድካ ንክልል አምሓራ ምስ ፋኖ ገጢምካ ክትዕወት ዘይከኣልካ ሕጂ ድማ በዚ መወዲ ከምዝን ጌርካ ናይ ኤርትራ ክትከይድ ጀዋር ወነዚያ ጽቡቅ ገር መልስሎም ነይሩ I was reading at your article in which you presented 5 different scenarios on why a real war is less likely over the rhetoric. And one of the topics that you raised is the myth of military readiness. What is the real condition of Ethiopia's army today? And what makes you say so? And who does it fight for? Go on. ኣብቲ ኣገዳሲት ኣርቲክል ፅሒፉ ነይሩ ኣብቲ ኣርቲክል ናትካ ድማ እንታይ ትብል ኢትዮጵያ ወታደራዊ ድልውነት ከም ዘለዎ ብዙሕ ግዜ በቶም መራሕቲ ዝዝረብ ፅንፅዋይን ጆክ ከም ዝኾነ ኢኻ ትነግር ብተሃዲድ ኢሎ እምበር ብተግባር ክኸውን ዝኽእል ኣይኮነን ኢኻ ትብል ካብ ምንታይ ተበጊስካ እዩ ዝብል ሕቶ እዩ ዘሎ As you mentioned at the beginning, the core advice of the article is to not draw your weapon, your sword, if you are not ready and willing to use it. I think that's what Abiy did. As we all remember over the last maybe 2 years, 2.5 years, 3 years, he's been talking about access to the sea. ጀዋር መጽሓፍ ከም ዘንብብ በዚኻ ትፈልጥ ልቦና ኣሎ እንታይ ዝበሃል ነቲ ጉራዴ ናትካ ካብቲ ቦትኡ ሲ ክትጥቀመሉ ምዃንካን ስጉምቲ ክትወስደሉ ምዃንካ ሬድ ኣብ ዘይኮንካሉ ግዜ ካብ ቦትኡ ከተውፅኦ የብልካን ምክንያቱ እንድሕር ኣውፂኻዮ ከይተጠቀምካሉ ክትመልሰይ ትኽእል ኢኻ ከምኡ ዝበሃል ኣዘራርባ ኣብ ወታደራዊ ኩናት እንታይ ማለት እዩ ኩናት ክገብር ኢልካ እቲ ጉራዴ ካብ ቦቱ ምውፃእ ኣይኮነን ትርጉም ናቱ ኩናት ክገብር ክወርር እየ ትብል ቃል እንድሕር ኣውፂኻ ዋላ እውን ንስኻ እንተዘይጌርካ እቲ ፀላኢኻ በታ ዝበልካዮ ሓደጋ ንስኻ ኣይተዳልኻን ዋላ ንከትሕሱ ኢልካ ኢልካ ትኸውን ንሱ ግን ስጉም ትወዘልካ ክእል ስለዚ ዓብ ጌጋ ፈፂሙ ከም ዘሎ ኣብይ ኣሕመድ ብተደጋጋሚ ዝገልፅ ዘሎ ሕጂ በትውፅይዎ ዘሎ ንኩናት ክኣቱ ከም ዝኽእል ዝገልፅ ብዙሕ ነገር ኣሎ እንተዘይገይርዎ ግን ኩናት ክተርፎ ኣይኮነን ብኩሉ መንገዲ ትሽግር ኤርትራ ክትወረዎ ይገልድ ኣይኮነሲ እቲ ኣውፅይዎ ዘሎ ኩነታት ንኩናት ጌና ካብ ኩናት ከም ዘይዕርፍ ክገብሮ እዩ ዝብል ዘረባ ኢና ንርኢ ዘለና ወልሲ እንታይ ዓይነት ሰራዊት ሒዝካ ኢኸ ክንዲ ዝፈኸራ ንዝብልካ ሰራዊት ናይ ኢትዮጵያ እንታይ ከም ዝመስል ኣብ ስምዕዎ ኢትዮጵያ መከላከያ የሚባል አለ እንዲያውም ሆነስትሊ እንነጋገር ሆነስትሊ እንነጋገር የትኛው መከላከያ ነው የኢትዮጵያ መከላከያ የሚባለው ይሄ ህዝብ ላይ ድሮን ምንድን ነው
ማህበርም ላይ ብናገኘው ቤተክርስቲያንም ብናገኘው ደምረን እንጨፈጭፋለን የሚል መከላከያ ነው። መከላከያ ነው። የትኛው መከላከያ ነው? የማነው? ፍኖተ ሰላም ነው መራዊ የሚባል ከተማ ወጥቶ ራንደምሊ ብሓፈሻ ከም ትብልዮ ዘለኹም እቲ ብልፅግና ሰራዊት ናቱ በዚ ክምካሕ ከም ዘይብሉ ኣዝዩ ሞራሉ ዝወደቀ ንሲቪል ህዝቢ ዘሰራጩ ዝኾነ ይኹን ቁም ነገር ዘይብሉ እንትርፎ ንህዝቢ ምብስባስን ቤተክርስትያናትን ተራ ሲቪላዊ ዕላማታትን እና ጨፍጨፈ ዝነብር እምበር ፍሉይ ወታደራዊ ዶክትሪን ወይ እውን ፍሉይ ወታደራዊ ብቅዓት ዘይብሉ ሰራዊት ከም ዝኾነ እዮም ዝነግሩ ዘለዉ ብፍላይ ድማ ጀዋር ኣብዚኣ ኣነፂርዋ ነይሩ ነዚኣ have a sovereign access to the sea. And I thought that was very dangerous. I thought that was misleading the nation. I thought that was misleading. Went way further than he did before the session he attended. In that speech, it was a quite dangerous speech because he went way further than he did before, clearly indicating how easy it is to crush the Eritrean forces for Ethiopia and to capture the port and make Ethiopia. እንታይ ዝብል ዘሎ ብሓፈሻ እዛ ኣርቲክል ክፅሕፋ ዝገደደኒ ኣብዚ ናይ መወዳእታ ኣብ ፓርላማ ኮይኑ ዝተዛረቦ ኣብይ ኣሕመድ ካብቲ ቅድሚ ሕጂ ዝብሎ ናብ ዝገደደ ደረጃ ትዕቢትን ተሃዲድን በፂሑ ከም ዘለዎን ንኤርትራ ክሳብ ክንደይ ቀሊል ምዃኑ ነቲ ኩናት ንምውዳእ ክሳብ ክንደይ ብቐሊሉ ክውድኦ ዝኽእል ከም ዝኾነ ጃሕራ ዝተሓወሶ ዘረባ እዩ ተዛሪቡ ስለዚ እዚ ኣካይዳ እዚ ድማ ነፍሱ ዝኻለ ሓደገኛ ኣካይዳ ምዃኑን ብከምዚ መንገዲ ንሃገር ክትገልፅ ምጅማር ድማ ንጥፍኣትካ ዘቀላጥፍ ጉዳይ ምዃኑ እዩ ብዙሓት ከማን ኣብዚ ነታ ቪድዮ ቆቆሪፆም ሼር ገብርዋ ኣለዉ ነታ ውጊያው ከተነሳ የተፈጠረው ምክር ቤት ውጊያው ከተነሳ ውጤቱ ግልጽ ነው ውጤቱ ከዛ በኋላ የያ አይሰራም አሁን አለመጀመር ማለት ነው አሁን ውጊያ እንትና ያግዘኛል የሚባል ነገር ሰው እንዴት ዩክሬን እያየ ፓለስቲንን እያየ ስለማገዝ ያወራል ማንም አይሞትልህም ሞራል ይሰጣል እንጂ አይሞትልህም መጨረሻ የምትሞተው አንተው ነው አያዋጣም የኛ መልእክት ለኤርትራ መንግስት ኤርትራውያን ወንድሞቻችን ናቸው ከነሱ ጋር ውጊያ አንፈልግም ለኤርትራ መንግስት ያለ መልእክት አንደኛ ጥይት አስተላላፊ አትሆኑ ስለዚህ ኣብ ልዕሊ ኤርትራ ዘለዎ ንዕቀት ደረጃ ብዝሓለፈ መንገዲ ከም ዝተዛረበን እዚ ድማ ነታ ሃገር ንሱ ዝመርሓ ዘሎ ዝለዓለ ሓደጋ ምዃኑ ምናልባት ንእሽተይ ኣብነት ክትኮነ ትብል ክነግረኩም ንእሽተይ ኣብነት ሕጂ እንታይ ኢሎምና እቲ እንታይ ሽሙ ተቕራብና መጥፋዕቲ ክንገበር ኣብተን ማዕስከራት ናይ ኢትዮጵያ ኣብኡ ዘለዋ ድሕሪት ሓሊፍና መጥፋዕቲ ክንገብር ኢና ኣብኡ ውዒና መጥፋዕቲ ከምኡ ክንጅምር ኢና ንሕና ብኣርበዴን ብእንታይ ሽሙና ንጅምር እምበር ብነፈርቲ ብደብዳብ ድሕራይ ጠላኢ ንክገደፎ ትኽእልና ብከምዚ ዓይነት ኣይኮነን ዓቕሚ ናይዚ ይኮነን ንሕና ብከምዚ ምስበናዮም ተገሪሞም ኣይኸውንን ኢሎምና الجنرال يخونين لنا برضو دحنا احنا مدامنا دي اذان معسكرات مجمرين هجمنا ساعة الأبودن نوداننا كابون دحريت تي بطرفي شيخنا الداقمو إنا قالي تراهنا المدبكم يهودوا قالي نحنا مودعتا تنكتاتين ورنا تنكتات تودان كوبونا مسؤوم تردادينا 4 تنكتات حدشت يقولون كنت ددينا انت شمو እዚኦም እዮም ቶም ጀነራላት አሜን these people I hope ነዚ ሓንጎልና እዚኦም ኮፒ ክግበር ይከኣል ይኸውን and I really hope ኤርትራ ነዚ ሓንጎልና እዚኣቶም ቀዲሓቶ ክትከውን ከምዛ ዝበልኩም አንተቦ እዚ እንሪዮ ዘለና እዞም ወታደራዊ መኮንናት ናይ ኤርትራ ወይ ላዕለዎት ወታደራዊ መራሕቲ ናይ ኤርትራ ምናልባት ቁርብ ዕድመ እንተሂቦም ወላ ብኣይ ጌርካ ተሓንጎሎም ሲ ክሎን ክንገብሮ እንተንኽእል እውን ኣና ይምፀላኩም this is a huge resource ኤርትራ ዓብይ ፀጋ ናታ ኣብ ወታደራዊ ፍልስፍና ናታ ፅቡቅ ነገር ሰራዊት ኣብ ትሕቲኦም ተመልሚሎም ንሙሉእ ዓመታት ኣብ ትሕቲኦም ዝተንቀሳቀሱ ሰራዊት ኣሎ ስለዚ ተወሪሱ ንክኸውን ዘሎ ተኽእሎ ተስፋ ኣለና እንተወሓደ ግን ገለ ካብቶም ናሽቱ ጀነራላት ዝበፅሑ ክንርኢ ደስ ምበለና ኣነ ንሶም ከለው ብሂወቶም ከለው ብሓፈሻ እዚ ናይ ጀነራል ስብሓት ድሕሪ ብዙሕ ናይ ሕክምና ናይ ጥዕና ፀገማት ተመሊሱ ዝኸደ ዘሎ ኩነታት ክንርኢ ከለና ሞራል ናይ ህዝቢ ኤርትራ ሞራል ናይ ሰራዊት ኤርትራ ዓብ ክኸውን ከም ዝኽእል ግምት ኣለኒ ብሓቂ ደስ ዘብል እዩ ንቐፅል ካልይቲ ኣገዳሲት ኣርእሲ ዘላ እውን ዝብልዋ ዘለው ሰብ
የኢትዮጵያ የባህር በር ጥያቄ በአካባቢው ጸጥታ ላይ የሚኖረውን እንድምታ በተመለከተ አሜሪካ ግምገማ ስታደርግ መቆየቷና አሁንም በማድረግ ላይ መሆኗን የዲፕሎማቲክ ምንጮች ገለጹ። የአሜሪካው ፕሬዝዳንት ዶናልድ ትራምፕ የአፍሪካ ቀንድ ልዩ መልእክተኛ አምባሳደር ማሳድ ቦሎስ የኢትዮጵያን የባህር በር ጥያቄ በተመለከተ ከተለያዩ ወገኖች ጋር መወያየታቸውንም መረዳት ተችሏል። አምባሳደር ማሳድ ቦሎስ የኢትዮጵያ የባህር በር ጥያቄ በኃይል የተደገፈ ሊሆን ይችላል የሚል ስጋት መኖሩን መነሻ በማድረግ በኢትዮጵያና ኤርትራ መካከል ፍቺ ከምትሪ ወደለሁም እዚ ፍሉይ ልኡኽ ናይ ዶናልድ ትራምፕ ብዛዕባ እቲ ጉዳይ ናይ ቴማ ናይ ኣፍደገ ባሕሪ ኣቢይ ኣቅድዎ ዘሎ ብዙሕ ርክባት ይገብር ከም ዘሎ እዩ ዝንገር። ስለዚ analysts held discussions with former Ethiopian Eritrean officials, Western diplomats and experts about Eritrea's separation, the Eritrea war, post-war dynamics, and Ethiopia's current sea access request. ስለዚ ነቲ ኩነታት ንምጽናዕ مستقد محجنة كنتات زفلتو زنبرو يراهبكم زلو يزنقر زلو زبلو زلو. In these discussions, references were made to Herman Cohen's explanation of the 1991, but Herman Cohen's balaptina tesan 2009 حدن زنبر of London زنبر زنبر agreements. Assad was initially considered for Ethiopia, but Meles Zenawi insisted Assad belonged fully to Eritrea, shaping today's ስለዚ ኣብቲ ሽዑ ዝግበር ዝነበረ ባዕሎም ዝገብርዎ ዘሎ ድራማታት እዚ ብሓፈሻ ኤርትራ 34 ዓመት ናይ ናጽነት ኣምፅኣ ሓሊፋላ ዝኾነ ይኹን ኣብ 91 ካብ ሰውራ እናመፁ ከለዉ ኔጎሽየት ዘይገበሩ ሎሚ ናጽነት ረኺባ ሉላውነት ኣረጋጊፃ ትኸይ ዘላ ሃገር ብዛዕባ ኣፍደገ ባሕሪ ንድሕሪ ተመሊሱ ሓድሽ ኔጎሲዬሽንስ ክግበር ይኽእል እዩ ዝብል እምነት የለን። ግን ኦፍኮርስ ነቲ ናይ ህውተታ ኣካይዳ ናይ አብይ አሕመድ ኢንተርቴይን ንኽገብሩ ዝገብርዎ ኩነታት ኢና ንርኢ ዘለና። ኣብዚ እስከ ንመለስ ክልተ ነገራት ኣለዋ ብዛዕባ እዚ ባሕሪ ዝብልዎ ዘለዉ ዲፕሎማስያዊ ሕቶም ዝሓቱ ግን እንድሕር እሱ ዋላ ተዘይተዓዊቱ ግን ባሕሪ ናይ ግድኒ ናይ ግድኒ ኢሉ ናይ ግድኒ እዚ ከዓ ብዲፕሎማስያዊ ወይ ብግድስቲ ባሕሪ ንወስደና ኢሉ ሕዚ ግን እንታይ ዝብል ነይሩ ዲፕሎማስያዊ ቋንቋ ግን ያው ናብ ወግናቲ ናብ ብሓይሊ ናእቲና እዩ በቃ ወይ ብግድስቲ ተጠቕልል ዝበለት ወይ ብፉቴት ወይ ብግድስ ክንወስድ ኢና እዩ ቅድሚ ሰሙናት ነበረት ግን ብግዲ ክንወስድ ኢና እዩ حز لابنت لو معلت سيت لخونا أجندة خنقرك بدأ بالسجنة قلنا بالسجنة أكتيفيستات تلتوهاو نابع حسب طرح 3 مليون إجرانيا سراويت كأتو مدلوات وديلو الأجندة سيت غير ملو حز لابنت مالتي ترديهن سخمز عين بمعلتو فلاكشيس سلز قبر سلز كاير ناي بالسجنة أجندة معلتاوي قولوا تقطقوا أجندة تاسيس لازقبر تقلل زبل إيميج ختويك هذه بقدنا أتينا يلو هذه وي بزلزب وي بقد على مال وريد له قتل خا بلزخ قتل خا أي عسب ناي إرترا جزاتها واحد النتي عسبس هزو تجراي لهزو إرترا خمسة هاوم تغيرو ناريتي زقبر زلو بعلات تا إرترا مس عسواكم ملكيو أبيلو هاي لسلاسكو بكونفدريشن يما حدرا نيرو تعسبونس مس إرترا غيرو مالتي هاي لسلاسة درقس عقم يبلنا نمو ندرادر وكو يبلنا يريو أما جرشا نايودك الزمانو درق بعد ترتي هنديا كدمين احنا لا بدي سابا 4 كيلو محزناس إرترا نتاوتي عدلا بقال سهزوي إرترا سولك زي خون صوي لهزب تقراي لمثل هزب تقراي بإثيوبيا ويان زرقيلو عيني نايتر ترى عيني يبدك سلازي لك هز لاوي تخدلا زناي عسبن ناي ابي احمد كيدي تاملكع لك خمتا ناي هارغيسا ناي سومالي لاند خما يتهون زلا سومالي لاند تستاوست خوينكا انكوان دس አላችሁ ወደ ባገኘን ይሉ ሰበር ዜና ተዛሪ خم يهزون حزم قد في خليتي ناب قد في خليت راح زي كوس حن انا دقيمه وزيوني نقرك الله ناب ايرترا حنت طيتي تكوس لك خمت اول لاب تقرا حنت طيتي تكوس موابي درون ايرترا تاي خمس غبرا خنرينا هايدو انا ون يلك الله تخكلي اول ناب ايرترا حنت طيتي مو حنت سداري ابي احمد شعو اب سلطان صنحلا غزي ماكسيمم حنت ورحي يلك الله كم نريها زلنا زربانا إبراهاني أبوانا أزي أقداسي زربايا سلزي نغطب ناي تقراي كان قربت اللي قيد دالله وكواغ أكمي فعكمي خمس خطفوكمي يبلله درونات اللواني كم تقدم حجزك كو يخونن مساخوني تسمع معهم يبلله ني كم تقدم حجزك كو يخونن مساخوني تسمع معهم يبلله
ምስ ህዝቢ ትግራይ ማለት እዩ ካብኡ ናብ ውግእ ይኻቱ ፅባሕ ንጎ ዝውግእ እዚ ንክተርፍ እንታይ ኢና ክንገብር ዘለና ብልመና ይተርፍን ብልመና በይዛኻ እንድሕደግ ኢልካ ዝተርፍ ኣይኮነን ኣብ ፖለቲካ ከምኡ ዓይነት እንታይ ዝበሃል የለን ክሰርሕ ዝኽእል ከም ንሪኦ ዘለና ብተጋሩ ዝወፅእ ዘሎ ዘረባ ነቲ ኩነታት ፅቡቅ ዝኾነ መረዳእታን ፅቡቅ ዝኾነ ግምገማን ኢና ንሰምዕ ዘለና ናይ መወዳእታ ኣብዚ ኣርእስቲ እዚ ዝበሃል ዘሎ እስከዚያ ንስማዕ እያ አደለ ብዙሕ ግዜ ናይ ፕሬዚደንት ኢሳያስ ከም መርኣያ ከም ተወስዶ ትገልጽ ኢኻ ሮል ሞዴል ኢለ ትገልጽ ኢኻ ንኣብነት ኣብ ሰሙን እዚ ዝወፅእ ማለት ብዙሕ ግዜ ወፂኡ ይኾን ሰሚዕካ ትኾን ኢኻ ካብቲ መጀመርያ 2013 እንታይ ነይሩ ድሕሪ ኣብይ ናብ ስልጣን ምምፃእ ብሓፈሻ ግን ኤርትራ ኣካል ፌደሬሽን ኢትዮጵያ ክትከውን ይስራሕ ከም ዝነበረ ፈለማ ግን ሕወሓት ሙሉእ ንሙሉእ ከጥፍኡ ኣብ ስምዕ ከም ዝነበሮም ተረጋጊሙ ዝግለጽ እዩ ኣብይን ኢሳያስን ንሕወሓት ሙሉእ ንሙሉእ ብምጥፋእ ኤርትራ ኣካል ኢትዮጵያ ንምግባር ተስማዕሚዖም ይሰርሑ ከም ዝነበረ ይፍለጥ እዩ ማለት እዩ ንስኻ ከዓ ኤቪደንስ ኣለካ ዶ ንቀለብ ዳንኤል ንባዕልካ ከምኡ ዝተወዓሉ ምዃኑ ኣበይ ከ ተወዓዒሎም ሰነድ ከለካ ዶ ኢልካ ይግለጽ እዩ ዝለካ ይግለጽ ኢልካ ንኣብነት ንስኻ ሕዚ ኣነ ንዓኻ ዝበካ ቦታ ጋዜጠኛ ኮንካ ክትሰርሕ እምበይ ኣክቲቪስት ኮንካ ክትሰርሕ ይኮንካ ኣክቲቪስት ዝኾነ ነገር ክፅሕፍ ይኽእል እዩ ንስኻ ጋዜጠኛ ጋዜጠኛ ኩሉ ግዜ ፁፂ ኤቪደንስ ተንጃብል ኤቪደንስ ዝበሃል ሕጂ እዩ ዝከራኸር ዝማጎ ሓብ ዘለካ ዲ ኮይኑ እሱ የለካ ንኣብነት ኣብዚ ሰሙን እዚ ኣብ ኣዲስ ስታንዳርድ ዝቐረበ ሓሳብ ነይሩ እቲ ሓሳብ እሱ ይለዓል ከም ዝነበረ ሳምሃል መለስ ትገልጽ ነይራ እንታይ ዝብል ብሓፈሻ ከም ትሪእዎም ዘለኹም እቶም ክልተ ዓይነት ተጋሩ ኢና ንርኢ ዘለና እቲ ሓደ ትግራዋይ ኣብ ክውንነት ኮይኑ ክዛረብ ዝደሊ ነቲ ክውንነት ናይ ኤርትራ መራሕቲ ናይ ኤርትራ ኣኽብሮት ከብ ዝደሊ ምስ ኤርትራ ዝግበር ዝምድና ድማ ስትራቴጂካዊ ምዃኑ ዝዛረብ ኤርትራ ኣዝያ ኣገዳሲት ሃገር እያ ትግራይ ሃገር ዲና ክንከውን ወላ እውን ከም ክልል ኣብ ትግራይ ምስ ኢትዮጵያ ዘለና ኩነታት ብድሆ ኣብ ጣውላ ናይ ምድርዳር ወይ እውን ናይ ምዝታይ ዓቕምና ክዓቢ ተኮይኑ ሌቨሬጅ ክህልወና ተኮይኑ ምስ ኤርትራ ዘለና ዝምድና ኣገዳሲ እዮም ዝብሉ ለዚ ድማ ኣገዳስነት ኣለዎ ነዚ ድማ ዝጉስጉስሉ ኣለዎ እቶም ካልኦት ድማ ኣመና ብስምዒት ብልፅግና ወላ ሓንቲ መብፅዓያ ተወሎምን ንኸጥፎም ኢሉ ብዙሕ ፈተነታት ይገብር ከም ዘሎ ይፈልጡ ግን እስቲ ብልፅግና ክጠቕሞም ዝኽእል ኮይኑ ይስምዖም እቲ ምስ ኤርትራ ዝግበር ዝምድና ድማ ኩሉ ብዓይኒ ኣሉታት ራይ ክጥምትዎ ነቲ ቅድሚኦም ዘሎ ሓደጋ እውን ክጥምቱ ዘይፍትኑ ብፍላይ እቶም ኣብ ኣዲስ ኣበባ ኮፍ ኢሎም ዘለዉ ኣክቲቪስትስ ወይ ናይ ሚድያ ፐርሶናሊቲ ዝደፍኡሉ ኣጀንዳ እሱ ንኤርትራ ንምፅላም ንሱ እንተጌርካ ጥራይ እቲ ናይ ብልፅግና ኣቴንሽን ዝባካ ወይ እውን ብፅቡቅ ከልዕለካ ዝኽእል ዝመስል ኣተሓሳስባ ኢና ንርኢ ዘለና ብዝኾነ እቲ ኩነታት ናብቶም ደንበ ተቃውሞ ክንሰግር ከለና ኣብ ኣዲስ ኣበባ ዋዕላ ይገብሩ ከም ዘለዉ ወይ ከም ዝገበሩ እቲ ብገንዘብ ከፍ ኢሎም ሚድያ ዝገብረሎም ዘሎ ሎቢስት ኣብ ኤርትራ ዲሞክራሲን ምምፃእ ንኤርትራ ክወርር ምዝብል ዘሎ ኣብኡ ፀሚዶም ከም ዘለዉ ዝገልፅ ፅሑፍ ፅሒፍ ኣሎ ነዚ ዘረባ ናይዚኣቶም መን እስከ ሸር ገብረሎ ናይ ኣቢ ካድረታት ብብዝሒ ካድረታት ሚድያ የብሎምን ድዮም ኣብ ሚድያ ፖስት ክገብር ዝኽእል የብሎምን ድዮም ኣይፈልጥን ያነ ዋላ ሰብ ተሰኪፊ ፖስት ክገብሮ ናይ ኣቢ ካድረታት እዮም ፖስት ዝገብርዎ ዘለዉ እዚ እቲ ኩነታት ናበይ ገፁ ይኸይድ ከም ዘሎ ንምግንዛቡ ቅልል ዝበለ ይኾነካ ምክንያቱ ብልፅግና እንድሕር ሸር ዝገብርዎ ኣለዎም ኣጀንዳ ናይ መን ምዃኑ እቲ ኩነታት ድማ ኣብኡ ከሎ ይበርሃልካ ብዙሕ ድኻም እውን ዘድልዮ ኩነታት ኣይኮነ ማለት እዩ ካብ ቀፂልና ክልተ ዲፕሎማስያውያን ኣገደስቲ ስጉምትታት ርኢና ኣለና ሓንቲ ካብዞም መቸም እዛ ናይ ዩኤን ኮኦርዲኔተር ኣብ ኤርትራ ናይ ብሓቂ ኩሉ ግዜ ፅቡቅ ነገር ኣብ ፖስት ምግባር ፀሚዳ ዘለያ ሕጂ ድማ ኣብ ኤርትራ they opened the first comprehensive human rights training in Asmara እዚ ናይ human rights ናይ ሰብኣዊ መሰላት ዝብል ስልጠና ኣብ ኣስመራ ጀሚሮም ከም ዘለውን initiated in partnership with the government ምስ መንግስቲ ኤርትራ focus treaty reporting ነቲ human rights report ከመይ ጌራ ይዳሎ ከም ዝኾነ socio economic rights and sustainable development ኣብቲ ናይ human rights ዝበሃል ዘሎ ድማ ኤርትራ ትገብሮ ዘላ ብፍላይ ኣብቲ ማሕበረሰባዊ ሂወት socio economic rights ከምኡ ድማ sustainable development ትገብሮ ዘላ ኤርትራ እሱ ኣብቲ ሪፖርት ክኣቱ ከም ዘለዎ ከምኡ ድማ amazing energy and participation across ministries building future grounded in dignity and rights ስለዚ ኤርትራ ትገብሮ ዘላ ኣብ ባይታ ዝግበር ዘሎ ንዑ ኣብቲ ናይ human rights ፃዕሪ ክግበረሉ ወይ ኣብቲ ሪፖርቲንግ ክኣቱ ከም ዘለዎን 10 ግዜ ኤርትራ ትኽሰስ ዘላ
ኣብ ዜጋታታት ትገብሮ ዘላ ከምዚ ኮይኑ ጥራይ ዘይኮነስ እቲ ዝስራሕ ዘሎ ኣወንታዊ ነገር ኣብቲ ሪፖርት ክኣትወሉ ዝኽእል መንገዲ እዚ ከዓ ናይ ብሓቂ ፅቡቅ ተበግሶ ቅዱስ ተበግሶ ኣገዳሲ ተበግሶ ክኸውን ከም ዝኾነ ንፈልጥ ምክንያቱ 10 ግዜ ስለንታይ ከሲሶምና ዘይኮነ ንሕና ድማ እቲ ንገብሮ ዘለና ምስኣቶም ተሳኒኻ ንዑ ካውንተር ክገብር ዝኽእል ፀብፃብ ምግባር ዓብ ልቦናን ኣገዳስን ስጉምቲ ኮይኑ ይስምዓኒ ጎኑ ድማ እዚ ከምዚ ኢሉ እናሃለዎ ከሎ እውን ኣብ ጀኔቫ ቆንስል ናይ ኤርትራ ኣብ ዩኤን ማለት እዩ ኣብቶም ዘርኣይ ዝመርሖ ብኣቶ መሐመድ ሓሰን ፕሮፌሰር መሐመድ ሓሰን ዝምራሕ ብዛዕባ ጉዳይ ብዙሓት ዲፕሎማሰኛታት ኣብ ዩኤን ዘለው ከምኡውን ናይ ዩናይትድ ኔሽንስ ኤጀንሲስ international organization in Geneva hosted today Tuesday 18th of November 2025 a special event featuring prominent guest speakers Professor Mohammed Hassan a distinguished Ethiopian historian scholar and Ethiopia a long time friend of Eritrea Mr. Michael Collin author of the Michael Collin ማለት እዩ ማይ ስትራግል ናይ ኤርትራ ናይ ፕሬዚደንት ኢሳያስ መጽሓፍ ጸሓፈ ከውን ሚስተር ፊሊፖ ቦቮ ነዚኦም ገይሮም this is a very very important step ኤርትራ ከመይ ገይራ በቶም ፈተውታ ገይራ ፖሊሲ shape ክትገብር ከም ትኽእል the event provided UN member states with a valuable opportunity to hear a broader and often overlooked perspectives on Eritrean story እዚ ብዛዕባ ኤርትራ ታሪክ ናይ ኤርትራ ኣካይዳ ናይ ኤርትራ እዚ መትከል ናይ ርእሰ ምርኮሳ ኤርትራ ብኸመይ ሃገር ታንፃላ ኔሽን ቢልዲንግ ፕሮሰስ ከመይ ይመስል ብዛዕባ ኤርትራ ዝግበር ናይ ኤርትራ ዝፈትው ናይ ኤርትራ ፅቡቅ ኣኽብሮ ዘለዎም ንሳቶም እዮም ብዛዕባ ኤርትራ ክዛረቡ ዝኽእሉ በዓልና ስለ ዝበልና ጥራይ ትርጉም ኣለዎ ማለት ኣይኮነ ስለዚ ነዚኦም ዓበይቲ ክኢላታት ኣምፂኻ ብከምዚ መንገዲ ነቶም ኣብ ጀኔቫ ዘለው ነቶም ዲፕሎማሰኛታት ማሕበረሰብ ዓለም ብከምዚ ክቅፅልዎም ዘለካ ስለዚ ንኣቶ ካብቶም ዘርኣይ ንኩሎም ቶም ዲፕሎማቲክ ኮር ናይ ኤርትራ ኣብ ጀኔቫ ዘለው ዓብይ ኮምፕሊመንት ብጣዕሚ ፅቡቅ ስራሕ ዓቢ ስራሕ የቀኒየልና ካብ ልቢ እዚ ክቅፅል ይግባእ ዝብል ሪቶ ከቢደሊ ናይ ብሓቂ ደስ ዝበለኒ ኩነታት እዩ ኣብ መወዳእታ ዘለናዮ ኩነታት ኣዝዩ ኣገዳሲ ኩነታት ስለ ዝኾነ ብኩሉ መንገዲ ነፍሲ ወከፍ ክንቀሳቀሰሉን ክጎየሉን ዘለዎ እዩ ናይ ኩሉ ሰብ ብዝተፈላለየ መንገዲ ዝጎዮ ድማ ተኣኪቡ እዩ እቲ ንደልዮ ዘለና ውፅኢትን ፍረን ክንረክበሉ ንኽእል ስለዚ ኣጆናይዞኹም ኩሉ ሰብ በብግድዩ ገለ ብሶሻል ሚድያ ገለ ብፅሑፋት ገለ ብኣርቲክልስ ገለ ድማ ነቲ ዝግበር ዘሎ ሼር ብምግባር ናብ ካልኦት ከም ዝበፅሕ ብምግባር ነዚ ናይ ሃገርና ዝምልከት ኩልና ክንጓየሉን ተስፋ ንገብር ንጉስጉስ ትንደልዮ ድማ ክመፀና ኣብ ቀረባ ግዜ ተስፋ ንገብር ናይ ሎማሩ ሰብ ዝኹዴ ላይክ ግበሩ ሼር ግበሩ ሬቶኹምን ሓሳብኩምን ድማ ግደፉ ምዝያ ጥዕምቲ ደርፊ ክገድፈኩም